ሰላም ሰላም ደቂ ዋዕሮ ትግራይን ደገፍቲ ዝንሃልዋትና ንገብሮ ዘለና ቃልስን ሓፀርቲ ዜናታት ብዛዕባ እውናዊ ህዝብናን ትግራይናን ሒዝናልኩም መፅና ኣለና ቅሳብ ምዝዛም ዜናና ሓቢርኩምና ክትፀንሑ ትምኒትና እዩ እናበልና ነዚ ቻናል ሓደሽቲ ዝኾንኩም ተኸታተልትና ናብ ቻናልና ንምእታው ብመንገዲ ሳብስክራይብ እዩሞ ካልኦት ብብግዝኡ እንለቀም ቪድዮታት እንታ ክበፅሐኩም ሳብስክራይብ ግበሩ ኣብ ብርክት ዝበላ ከተማታት ትግራይ ብኣባላት ስርዒት ወያነ ዝተፃሓፈን ዝተበተነን ወረቐት ወዲብና ቀንዲ ሰረት ህዝባዊ ውግና ናብ ዓወት ዘምርሐሉ መንገድ እዩ ብፍላይ ኣብ ከተማ መቐለ ብዕለት 02/2013 ዓ.ም ኣብ ብዙሕ ሰብ ኣብ ዝእከበሉ ቦታ ሳልሳይ ዙር መኸተ ሓፂር ብዝብል ተፃሒፉ ናብ ዩኒቨርሲቲ ከተማ መቐለን ከባቢኡን ተበቲኑ ይርከብ እዚ ፅሑፍ ብንሳት ቃል ዝተኸሸነ ነገር ግን ልዕለቲ ቃል ሰፊሕ መልእኽቲ ዘመሓላልፍ ምዃኑ መኸተ ሳልሳይ ዙር ሓፂር ብፍኸራን ጉራን ፈተኽ ዝብል ዕርዲ የለን ልሳን ህዝቢ ትግራይ ዝኾና ሚድያ ትግራይ ዓፂኦም ሓሶት ከም ሓቂ ክእምኑ ሕግ ይብል ኣለዉ ከም ባሃጎምን ድሌቶም እንተዝኸውን ነይሩ መራሕትና ሽሕ ግዘ መሞቱ ነይሮም ህዝቢ ትግራይ ክቡር መራሒኻ ዶክተር ደብረፅዮን ኣብ ሙሉእ ጥዕና እዩ ዝርከብ ብፍኸራትን ክሕተኛታትን ከይተዳሃልካ ዘይተወድአ ቃልስኻ ንምዝዛም ተዳለዉ ጀግና ሓይሊ ምክልኻል ትግራይ ኣብ ልዕሊ ፅላእቱ ከበርትን ወሰንትን ዓወታት ይሓፍስ ኣሎ እዚ ንመሰለይ ንክብረይን ክስዋኣየ ዝበለ ሕንግድ በዓል ዋና ጅግንነት ፍለይ ሓይሊ ትግራይና ኣብ ልዕሊ ወረርትን ፋሽስታውያንን ብደረጃ ክፍለ ሰራዊት ንምድምሳስ በቂዕ ኣሎ ኣብዚ ሰሙን ካብቶም ዓበይቲ ዓወታት ዝተሓፈሶም ሰሙናት እንትኾኑ እንሆ ሙሉእ ክፍለ ሰራዊት ወራሪ ሰራዊት ሻዕብያ ተደምሲሱ ሓደ ጥራሕ ተሪፈ ኣሎ ከም ኣገላልፃ እቲ ሓደ መሊቁ ዝተረፈ ሰራዊት ሻዕብያ ከም ዝርድአኒ ኣነ ጥራሕ የበይነ ተሪፈ እቲ ክፍለ ሰራዊት ሙሉእ ብምሉእ ዳርጋ እዩ ተደምሲሱ ይብል እዚ ኣነ ንትግራይ ክስዋ እየ እናበለ ዘጉዘምዝም ዘሎ ጀግና ተወርዋር ምክልኻል ሃገረ ትግራይ ፀላቱ ናብ ሓመድ ድበ ምቕባር መዓልታዊ ዕማሙ ገይርዎ ኣሎ ብፍላይ ኣብ ዘለናዮ ቅድንያት ምስ ሓይልታት ምክልኻል ትግራይ ውግእ ዝገጥም ዘሎ ዳርጋ 78 ሚታዊ ናይ ሰራዊት ሻዕብያ ምዃኑ ተፈሊጠ ኣሎ ናቶ ነቲ ኣብ ትግራይ ይካየድን እናተኻየደን ዝፀንሐ ኩናት ዕልባት ከብዩ ተባሂሉ ውድብ ቃል ኪዳን ሰሜን ኣትላንቲክ ዝኾነ ናቶ ኣብዚ ሰሙን ኣብ ትግራይ ይካየድ ዘሎ ዘርኢ ናይ ምፅናት ውግእ ምክንያት ብምግባር ኣብ ፅዕቱ ኣኼባ ከም ዝቐነየ ተሓቢሩ እዚ ብዙሓት ሃገራት ምዕራባውያን ዝሓቆፈ ናይ ወታደራዊ ውዳበ እቲ ኣብ ትግራይ ዘሎ ኩናት ንምህዳእ ብዙሓት ክያደታት ከም ዝኸደ ዝፍለጥ እዩ ብፍላይ ናቶ ኣብዚ ሰሙን ኣብ ዝገበሮ ገምጋም ኣብ ልዕሊ ተዋጋእቲ ሓይልታት ኖፍላይ ዞን ዝዓይነቱ ማዕቐባን ከንበር ከም ዝኽእል ተሓቢሩ እዚ ማለት ኣብ ትግራይ ተፈጢሩ ዘሎ ኩናት ከም በዓል ከበርቲ ብረትን ታንክን ሮኬትን ምሳኤልን ብፍላይ ድማ ናይ ውግእ ነፈርቲ ከም ዘይንቀሳቀሱ ገደብ ምግባር ማለት እዩ እዚ ናይ ማዕቀብ ውሳነ ድማ ንኩሎም ተዋጋእቲ ሓይልታት ከም ዝኾነን እዚ ውሳነ ከይተቐበለ ዝሓለፈ ግና ብሳተላይት ዝተሓገዘ መረዳእታ ብምርካብ ኣድላይ ስጉምቲ ክንህብ ኢና ኢሉ ኣሎ እዚ ውሳነ ናቶ ብቐጥታ ይኹን ብተዘዋዋሪ ምስ መንግስቲ ጆ ባይደን ከም ዝራኸቡ ተሓቢሩ ኣሎ ብፍላይ ዋና ፀሓፊ ውድብ ቃል ኪዳን ናቶ ዝኾነ ጀነራል ጀንስ ስቶልተንበርግ ምስ መንግስቲ ኣሜሪካ ማለት እውን ጆ ባይደን ጥቡቅ ርክብ ከም ዘለዎም ይፍለጥ እዩ ጀግና ሓይሊ ምክልኻል ትግራይ ኣብ የጭላን ከባቢ ኣጉላዕን ሕፍስ ዝበሉ ዓወታት ወኒኑ ኣሎ ኣብ የጭላ ዕሱብ ባዕዳዊ ሰራዊት ሻዕብያ በቲ ድሕረ ቤቱ ብቶም ረሳሓት ዝተደፈረ ጀግና ሓይልታት ምክልኻል ሃገረ ትግራይ በርቃ ውቅዒት ብመሳ ብኣሽሓት ሰራዊት ፀላኢ ሂወት የድሕኒ ክብል ድምፂ ኣስሚዑ ኣሎ እዚ ንሰራዊትና ዘሕብንን ዘኽርዕን ታሪክ እያ ጀጋኑና ነቲ ቀጻሊ መሰረት ዓወቶም ዘግህድን ናብ ፍፃመ ተግባር ንክቅይር ዓብዪ ክያዱን ከም ዝኾነ ኣጋዊሒ ሓሊፉ ኣሎ ኣብዚ ክስተት ማለያ ዘይብሎም ሰራዊት ብረቶም ልዕሊ 2 ሜትሮ ደርብዮም ኢዶም ንላዕሊ እንተዘርግሑ ሰራዊትና ቤተ ክርስትያን ወይ ድማ መስጊድ እንተዝኾኑ ዝናብ እዩ ዝንብሉ ነይሮም ይመስሉ ኣለማምኖ ተዓዚብካ ጀጋኑና ክንደይ ግዜ ማሪኽና ንምህር ኢሎም ግና ጉርመም ብተክቁርፅ ዕፀድ መዓልታዊ ስርሖም ዳርጋ ኮይኑ ኣሎ እቲ ካልእ ናይ ብስራት ዓወት ድማ ካብ እታ ሰሜናዊቲ ኮኸብ ካሊት ክልና ከተማ መቐለ ተበጊሱ ሰንቀን ዕጥቅን ናብ ፀላትና ንምብፃሕ ኣስታት 21 ኪሎ ሜትር ምስ ተጓዓዘ ደቂ ሓራስ ነብሪ ገፅ ንገፅ ረኺቦም ብምድሃኽን ሂወትን ንብረቱን ተመንዚዕ ኣሎ እዚ ብንኡስ ቁፅሪ ዘለዎም ሰራዊት ትግራይ ዝተኻየደ እንትኸውን ዝተወሰና መኻይን ተቓፂለን ዝተረፋ ድማ ድራር ጀጋኑና ኣደዳ ፈታዊና ኣታዊ ኮይነን ኣለዋ ካብ ፅላሎት ዓወት ንጀጋኑ ሓይልታት ምክልኻል ትቐርብ እዩሞ ጀጋኑና ዓወት ብዝወፈርዎን ብዝኸድዎን እናተኸተለ ጥታ ንሰራዊትና ካብ ፅላሎቶም ቀሪባ ትርከብ ክስተት ምዃና ግህድ ሓቂ ኮይኑ ኣሎ ናይ መቐለ ናይ ድሕንነት ሓላፍን ከምኡ ድማ ናይ ፖሊስ ኣዛዚ ኮማንደር ዝርከብዎም ሓሙሽተ ላዕለዎት ኣመራርሓ ናብ ሓይልታት ምክልኻል ትግራይ ተፀንቢሮም ኣለዉ እዞም ላዕለዎት ኣመራርሓ ናይ ፀጥታ ሓለፍቲ ኣብ ቀረባ ግዜን ኣብ ከተማ መቐለ ግዜዊ ምሕደራ ዝተሸሙ እንትኾኑ ጥቕመናን ዕላማናን ድሕሪ ህዝብና ብምባል ግዜዊ ወንበሮም ዝሓዚሖም ብምግዳፍ ናብቶማ ናብ ሰም ኣሕዋቶም ተሓዊሶም ኣለዉ
ካፕቶም ናብ ሓይልታት ምክልኻል ትግራይ ዝተፀንበሩ ሓሙሽተ ላዕለዎት ኣመራርሓ ፀጥታ ፖሊስ ሓደ ኮማንደር ካሕሳይ ሃይለስላሴ ናይ መቐለ ዞን ናይ ሓበሬታ ድሕንነት ሓላፊ ካልኣይ ዋና ኢንስፔክተር ፍሬው ኣለሙ ናይ መቐለ ዞን ናይ ገበን ምርመራ ሓላፊ ሳልሳይ ሳጅን ዮሃንስ ናይ ክልል ፖሊስ ናይ ገበን ምርመራ ራብዓይ ዋና ሳጅን ኪሮስ ታደሰ ናይ ገበን ናይ ምክልኻል ሓላፍን ካልእ ንገዝኡ ከም ስሙ ዘይተፈለጠ ናይ ፀጥታ ማሕበር ሓላፍን እዮም። እዞምን ህዝቦም መሊኦም ዘይጠለሙ ደቂ ትግራይ ዓላማ እቲ ግዜያዊ ምሕደራ ብምዕዛብ ናብቲ ሰራዊት ትግራይ ክፅንበርኪ ኢሎም ኣለዉ። እዚ ድማ ይብሉ ተዓዘብቲ ማሕበራዊ ሚድያታት እዞም ጀጋናና እዚኦም ዝገብርዎ ፍሉይ ተኣምራዊ ስራ ነቶምን ህዝቢ ትግራይ ከም በሶ ጨቢጦም ገዝእዎ ዝሓስቡ ኣህዳውያን ደው ቢሉ ገንበሮም ፍንጮምን ሒዞም ካሓስቡ ክትክዙን ገይርዎም ይብሉ። በቲ ሓደ ወገን ድማ እቶም ኣብ ልዕሊ ህዝቢ ትግራይ ክሕደት ዝፍፅሙ ዘለዉ ባንዳታት ድማ ናብ የማናይ መንገዲ ንክምለሱ ዓብዪ ዜና ከም ዝኾነን ብስም ተኸታተልትና ድማ ኣገንዕ ጀጋኑና ክንብል እደሊና ኣለና። ከም ሓበሬታ ሬይተርስ ልዕሊ 8,000 ንጹሃን ዜጋታት ተጋሩ ኣብ ምዕራባዊ ክፋል ትግራይ ብጉረኛ ሓይለ ምሓራን ብድምፂ ተኽሲ ሰሚዑ ዝበርገግን ነፍጠኛ ፋኖን ከም ዝተቐተሉ ተፈሊጡ ኣሎ። እዚ ኣብ ዝበልዕሉን ሰትየሉን መሶብ ዝሸይን ዕጡቕ ኣምሓራ ኣብ ልዕሊ ህዝቢ ትግራይ ብፍላይ ድማ ኣብ ምዕራባዊ መሬት ክልል ትግራይ ከም ዝጨፍጨፈ ተሓቢሩ ኣሎ። ዓፅሚ ዝበልዕ ስያ ዝግህፃ እምበር ዝግህፀፃ ኣይፈልጥን ከም ዝበሃል እቲ መጥፊኡ ዝፈሓሰ ተንኮል ዕጡቕ ሓይለ ምሓራ ዝወረ ግዜያዊ ቦታ እምበር ዕጫ ድሓረታይ ምዃኑ ዘይፈለጠ ብምፍጣሩ ዝሕዝን ዕጡቕ የባሃሊ ምዃኑ ተፈሊጡ። ከም ሓበሬታ ዓለም ለኻዊ ማዕኸን ሓበሬታ ሮይተርስ እንተ ኮይኑ ድማ ካብቶም ልዕሊ 8,000 ዜጋታት ዝተጨፍጨፉ ኣስታት 2500 ብስልኪ ኮነ ብካልኦት ናይ ሓበሬታታት መሰባሰቢ ከም ዝተቐተሉ እዩ ኣረጋጊፁ ዘሎ። ከምቲ ዝፍለጥ ኣብ ምዕራብ ትግራይ ዝነበረ ህዝቢ ከም ህዝቢ ጠፊኡ ከምኡ ድማ እቲ ዝተረፈ ናብ ሱዳንን ማእኸላይ ትግራይን ብፍላይ ናብ ሰሜን ምዕራብ ከም ዝተሰደተ ይፍለጥ። ኣብዚ ዘለናዮ ሰዓት ምዕራብ ትግራይ ቡረርትን ፋሽስታውያንን ተወሪራን ተደፊራን ትርከብ። ብፍላይ ድማ ኣብዝ ሓለፈ ሰሙናት ብመንግስቲ ኣምሓራ ከይተረፈ ኣፍልጦ ተዋሂብዎ ንናይ ኣምሓራ ኢንቨስተራትን ሃፋትም ንውልቀ ሰባት ናይ ኢንቨስትመንት ዕድል እናመቻቸየ ከም ዝቐነየን ናብ ጨረታ ከም ዘእተወን ይፍለጥ። ከም ሓበሬታ ቶማስ ታይለር እንተኮይኑ ግና 500 ናይ ትግራይ ሓይሊ ምስ ዓፋር ኣምሓራ ጉረኛ ሓይሊ መከላከያ ሰራዊት ኢትዮጵያ ናይ ኤርትራን ናይ ዓረብ ሃገራትን ድሮን ተሓጊዙ ክጠፍእ ዘይከኣለ ኳድኣስ መመሊሱ ዝጥንክር ምዃኑ ጽሒፍ ኣሎ። እቲ ነብሩን ክብሩን ዘይፈልጥ መንግስቲ ኤርትራ መንግስቲ ጆ ባይደን ግጭትን ዘይምርድኣ ንምጉሃር ይሰርሕ ኣሎ ክብል ገሊጹ። ሚኒስተር ጉዳያት ወፃኢ ኤርትራ ዑስማን ሳሊሕ ናብ ባይቶ ፀጥታ ሕቡራት ሃገራት ኣብ ዝፀሓፎን ዝሰነዶን ደብዳቤ ኣሜሪካ ንኣስታት 20 ዓመታት ንመራሕቲ ህወሓት ትድገፍን ትሕግዝን ምንባራን ነቲ ሕዚ ትሰርሖ ዘላ ትህቅኖ ዘላን ስርሒት ግጭት ትግራይ ናብ ኤርትራ ንክዘውር ትሰርሕ ኣላ ክብል ወሲኺ ገሊጹ ኣሎ። ዑስማን ሳሊሕ ህዝባዊ ዕላማታትን መርገፅታትን ዘይብሉ እኳ ድኣስ ንህዝቢ ኤርትራ ንክጭቁን ንክገዝእን ዝኸይድ ዘሎ ክያዶ ትርጉም ኣልቦ እዩ ብምባል ከሲስዎ ኣሎ። ብተወሳኺ ከዓ እዚ ኩሉ ተግባራት ነቲ ተረፍ መረፍ ናይ ስርዓት ህወሓት ዝዓለመ እዩ ምባሉ ዋሽንግተን ፖስት ፀብፂባ ኣሎ። ኮይኑ ግና እዚ ዕሱብ ኩርኩር ሓሽከር ወዲ ኣፎም ኢሳያስ ኣፈወርቂ ዝኾነ ንህዝቢ ኤርትራ ዝውክል ከም ዘይኮነን ብዙሓት ኣክቲቪስታትን ፖለቲከኛት እቲ ሃገር ክነፅግቦ ሰከንደ ይወሰደሎምን። ኣብ ክልልና ትግራይ ወረዳ ኣምባለጀ ክልተ ንጹሃን ዜጋታት ብሰራዊት ኢትዮጵያ ተቐቲሎም። ኣብ ከተማ ዓዲሹ ብዝተወሰነ ኪሎ ሜትር ርሕቐት እትርከብ ቁሸት ተኬ ጣብያ ፀሓይ ነገዳ እትበሃል ሓደ ቀሽን ምስ መዘንኡን ከም ዝተረሸኑ ካብቲ ከባቢ ዝረኸብና የሓበሬታ የረድኡ። እቶም ግዳያት ሞት ጨፍጫፍ ዝኾኑ ንጹሃን ዜጋታት ካብ መንበሪ ገዝኦም ተፀዊዖም ከም ዝተቐተሉን ምኽንያት መቕተሊኦም ድማ ክልተ ኣባላት ህወሓት ኣብ ገዛ ክመሕደርኩም ዘበል ኣጉል ምኽንያት ምዃኑ እዩ። ስነ ስርዓት ቀብሪ ናይዞም ዝሞቱ ድማ ቤተ ክርስቲያን ቤተ ኣብርሃም እዩ ተኻይዱ። በዚ ዝሓረንን ዝተለዓለን ማዕበል መናእሰይ ወረዳ ኣምባለጀ ናብ ብፆቶም ብኣሽሓት ከም ፃፀስና ክውሕዝ ተረኣዮም ኣለዉ። ሰብኣዊ ኩነታት ትግራይ ካብ ናይ ዳርፎር ክገድድ ይኽእል እዩ ክብል ኣሜሪካዊ ሰናተር መግለፂ ሂቡ። ብሰንኪ ልሕሉሕ ኣእምሮ ኣብይን ኢሳያስን ኣብ ትግራይ ግፍዕታት ይፍፅሙ ኣለዉ ኢሉ ዝተለዓለ ሴናተር ልሂ እቲ ውግእን ጨፍጫፍን ካብ ዝበኣሰ ናብ ዝገደለ ይዛይድ ኣሎ ዝበለ እቲ ሴናተር ብከምዚ እንተቐፂሉ ድማ ኢሉ ካብ ናይ ዳርፎር ክገድድ ከም ዝኽእል ተሓሳሲቡ። ከም ፀብፃብን መግለፅን እዚ ኣሜሪካዊ ሴናተር መንገድታት ካብ እናምን 700 ተዓፅዮም ሰብኣዊ ረድኤት ሓገዝ ንህዝቢ ከይበፅሕ ብሸፋትን ብወረርት እናተሰረቀ ማሕበራዊ ግልጋሎትን ተቋሪፁ ክብል ሓሳቡ ገሊጹ ኣሎ። መንግስቲ ኢትዮጵያ ነቶም ነዚ ጉዳይ ተሓተቲ ገበነኛታት ናብ ፍትሒ ንኸቕርብ መንግስትና ሕቶ ኣቕሪብሉ እዩ ዝበለ እቲ መግለፂ ብመራይ መንግስቲ ሻዕብያ ድማ ብህፁን ብቕልጡፍና መሬት ግዛኣቱ ክምለስ ኣለዎ ክብል ወሲኹ ተሓሳሲቡ ኣሎ። ዓባይ ብሪጣንያ ካብ 11 ካብ 13 ሰነ ኣብ ኮሎኔል ኣኼባ መራሕቲ ሃገራት ጉጅለ 7 ክተተኣናግር ትዳሎ ጂ 7 ወይ ድማ ጉጅለ 7 እተን ኣብ ዓለም ምዕበል ቁጠባን ኣታዊ ጅቡኦንን ዘሕበጣ ሃገራት ማለት እውን ካናዳ፣ ፈረንሳይ፣ ኢጣልያ፣ ጃፓን፣ ጀርመን፣ ዓባይ ብሪጣንያን ሕብራት መንግስታት ኣሜሪካን ዝኣመሰለ ሃገራት ዝሓቆፈ ማሕበር እዩ።
روسيا بشحنت شعات ميتين تسع عن شمونتن شامني تقابل اتي محاور كوينة قريبا كوان تنبرت عبالة تشن أستر تربعة نكرميا بحيلي مسقوة تطاقنا كابتي محاور كتقلن كتبارا لنتقير على تشاينا زحشق وطبعاً ازتور ورا بزح هزبن تهلوان عبالة اتي محاور جيسا من كوينة قن اي تفلتن يعني مزن زيغا تات جيسو عطا من نتصار حدول كزيغا تشاينا زلو عطاو بتزامار تحسل زخونا معقول كتبا كم زلوا هاجر كوينا أي ترقني يعني إذا ناي حزق وجل شو عت هاجرات متخاب أبا عسرت شع عت سبعة حمشتن بشدش أبلات يتجمعون هتم حبر أربعة ميتا وناي تغلل عالم لخو الجملة أتتوني ونن عسرت ميتا وناي تغلل بز حزو عالم خ يحقف لو مزمن نزم حبر تمر حزلنا عباي بريطانيا أبي حمد أب تقرأ يكايرو زلوا وجن تعرف وسفرست تقيم ديون زبل حتى مرسي كتصاري إلى لا أنت تقيم خ سقمتي كم زو سرلون أفلت على هذه عباي بريطانيا مرمرة كايد كتب الحاوسيت إزاز حساب العلالة نزي تخطيرون اتيابارات كيلو ديساب أزرق كوردتن يابي حمد لعلى ونت اكتب الكال دارقان هايمانة تقين على كتما مغلا بتمازابلتن قديات وررتن حالتا زهون كمستجران قد تفلتو عمي كمزلومي أب كتما مغلا سلماوي ساتتاز عصول كتما كمزنا برزحاب بردمس أميركا قوانق انجلزين يان حزقنا أبتا كتما زحزن زيج أنقن هواهو كمز عسلن كبير زخونة تساقم ساتتا كمزلنا ملاقيتو أب مغلا إسران شدشان تمازابل تزا عرف اللان بوتتا تزلوان تخونة أبزان مغلات الماء سبا تسقاقيتو مكمز نبرون همستوم ينتساب تساب دحر مغراب موزحت يوم وقنات كرم وراد تصبق من ناورو كمز نبرون حزقنا بوتم ورارتي تريتو من نورتو من تحاريكم كابتو مغناورو مكمز تلفنا أولون تزاريبو أدى حدا قول عن قوال إسران شو عادت العمد زخونة مرج أويت كيروس أب عدي شكر بون كربيت شمعان كالو شقطات زحازة ديوكوان كمز نبران أتقول إن برات أجناء بو تدرات على كم مستوسنا تزاري بعلا ودي سبعة عمت أبي جبر جبر سلاس أبو قرم يتن سو لسان على حمن سبعة ألان فيلا جزان كنا برم سب من برم مسجلات وحد جنا هافتهم بتمورارتي كم مستوسنا يزاربو ولك أمل أخي فاشيست أبي أحمد كوه أبو زي جب بعزنا برا شلمات كرم حر عمت المنفقن بمبركات أبي تقرأي مثلنا زري إن خفت صنفقار كم زهاب يزقوت صار قبل زا جارديان قال يسلم من قصابي أبل علي السلام وين تجار وتراي زي فلت شاف شافن سطوا عمت إن بمفصام مثنات علم زكا كم زكايرن مسرة المعاد كم زعنون حذر ما بقى ما يتشحذ قصر وجنات نتمية نمودة سبعة وحاجة زنافت تكم تخيبات حمز خلكلن بروفيسور كيجاتيت فروم فو سبها المهر قال يسألو كوميتي شلمات نوبل بزمراي معنا وزخونا قرا كم سطوة حزي كلهم أولات تو كوميتي كاب حلف نتهم بمورد أنصارتي أبتقرأي كارجلو كنا التقاوم أم كسمع كم زكبان أتمهر وسيخهم قليصهم اللو